ሰላምን ጠና ንዓኹም ይኹን ኣብ ርሑኹን ኣብ ቀረባን ኮንኩም ነዛ ቻነል ትከታተሉ ከመይ ኣለኹም? ኣነ ኣምላኽ መስገን ፅቡቕ ኣለኹ። ከምዚ ከማይ ፅቡቕ ንኽትሉ ናይ ወትሩ ድሌት እዩ። ሓራይ ሎሚ ዓንቲ ከዓ ብሓደ ፍልይ ዝበለ መደብ ተመሊሰኩም ኣለኹ። ንሱ ከዓ እንታይ እዩ? ኣብ ፈረንሳ ንነብር ሓንቲ ንእሽቶ መኽሪ ካብ ሓውና ሒዘልኩም መፅ ኣለኹ። ሓውና ግድን ኣብፀሓሎም ስለ ዝበለኒ ማለት እዩ። ንሱ ብደዊ ኢሉ ነጊሩኒ ብፅሕፈት ገይሩ እውን ሕፅር ሕፅር እናበለ ሰዲዱለይ፣ ከምኡ ውን ወይስ ገይሩ እውን ቅድሚ ኩሉ ምርኣይና እውን ሰዲዱለይ ነይሩ ማለት እዩ። ንሱ ከዓ እንታይ እዩ ዝሓውና ካብ ስዊዝ ይመፅዩ ድሕሪ ናብዚ ዓዲ ምስ መፀ ኢሉ ሂቡ ማለት እዩ። ኣብዚ ዓዲ ኢሉ ሂቡ ብድሕሪ ካብ ስዊዝ ስለ ዝመፀኻ ኢሎም ማለት ዓሸራ ስለ ናይ ስዊዝ ዝረኸብሉ ኣብዚ ዓዲ እውን ዱብሊን ኢሎሞ ማለት እዩ። ኣብ ዱብሊን ፕረሰድዮ ዱብሊን ኣቐሚጦሞ ንሓደ ወርሒ እውን ቆፀራ ሂቦሞ። ብድሕሪ እውን ተቆፀርኡ ኣኺሉ ምስ ከደ ኣይመለሰትልናን ስዊዝ ኢሎሞ ማለት እዩ። ማለት ከም ንፈልጦ ኣብ እቲ ሓደ ወርሒ ናይ ፈለማ ዘሎ ክንሓታ ኢና ነታ ናትካ ተሓታቲት ሃገር ማለት ንስዊዝ ክንሓታ ኢና ስለ ዝበልዎ ንካልኣይ ወርሒ እውን ቀፂሮሞ ማለት እዩ። ካልኣይ ወርሒ እውን ኣይመለሰትልናን ኢሎም መሊሶሞ። ከም ብሓድሽ እውን ንሳልሳይ ወርሒ ቆፂሮሞ ማለት እዩ። እዛ ሓውና ኣብ ፈለማ ክመፅእ ከሎ ማለት እዩ ኩሉ ወረቃቅቱ ካብ ስዊዝ ዝመፀ ሂቦም እዩ ማለት እዩ። ንኣብነት ካብ ስዊዝ ዝመፀ ወረቃቅቲ እንታይ እንተልና ንኤርትራ ክትምለስ ኢኻ፣ ክሳብ ንኤርትራ ንመልሰካ ግን ኣብዚ ፅናሕ ኢሎም ወረቀት ሂቦም እዮም ማለት እዩ። ስለዚ ንኤርትራ መገዲ ክሳብ ነዳልወልካ ዝብል ወረቀት ስለ ዘለዎ ንሱ ከዓ ምፅእ ኢሉ ነዞም ዓዲ ሂቦም እዩ ማለት እዩ። ሕጂ ምስኦም ኣሎ ማለት እዩ ወረቀት ምስኦም እዩ ነይሩ ሽዑ። ብድሕሪኡ ሳልሳይ ወርሒ ኮይኑ ይፅበ ነይሩ ማለት እዩ። ኣይመለሰትልናን ጥራይ ይብልዎ ሳልሳይ ወርሒ ኮይኑ ይፅበ ነይሩ። ኣብ ሳልሳይ ወርሒ ከይበፅሐ እንከሎ ተቆፀሩኡ ግን እታ ወረቀት ዝሃቦ ማለት ክንመልሰካ ኢና ንሃገርካ እትብል ስዊዝ ዝሃቦ ወረቀት ምስ ካል ኣይታ ብፖስት መፅኖኦ ማለት እዩ። ብድሕሪኡ እታ ፖስታ ምስ ኣውፃ ንሱ ፀገም ናይ ቋንቋ ኣለዎ። ምክንያቱ ኣብ ስዊዝ ከሎ ዶች ይመሃር ነይሩ፣ ኣብዚ ናይ ዝዓድኻ ፍራንስ ብምዃኑ ክልተ ኣንፃር ቋንቋ እዩ ማለት እዩ። ስለዚ ቋንቋ እንግሊሽ ቁርብ ይፍትን እምበር ናይ ቋንቋ ፀገም ኣለዎ ማለት እዩ። ብድሕሪኡ ካብኡ መፅኡ ናብ ሶሻል ናቱ ማለት እዩ ብዶች ሶሻል ናብ ሶሻል ናቱ መፅኡ ወይ ከዓ ኣሲስታንስ መፅኡ ሓቲትዋ ነዛ ኣሲስታንስ ሓቲትዋ ማለት እዩ። እንታይ ክገብር ከም ዘለዎ እንታይ ክትሕግዞ ከም ዘለዋ ማለት እዩ። ብድሕሪኡ ናብ ንሳታ ኣሲስታንሱ ናብ ሓደ ትካል ክኸይድ ከም ዘለዎ ነገራቶ ንሶም ከዓ ተሓጋገዝቲ እዮም ማለት እዩ። ተሓጋገዝቲ እንተደኣ ዝኾነ ፀገም ኣለካ ክሕግዙካ ይኽእሉ እዮም ኢላ ናብኦም ሰዲዳቶ ንሱ ፀገም ናይ ቋንቋ ከም ዘለዎ ኮይኑ እተን ወረቃቅቲ ዝሃቦ ሒዙ ናብታ ዝሃበቶ ኣድራሻ ንሳ ኣድራሻ ጥራይ ሂባቶ ኣይሓገዘቶን ክሳብ እውን ኣያብፅሕቶን ማለት እዩ። ንሱ ግን እታ ዝሃበቶ ኣድራሻ ሒዙ ነታ ገዛ ረኪቧ ማለት እዩ። ብዝኾነ ነታ ገዛ ረኪቧ እውን ብዝኾነ ቋንቋ መረዳድእ ወላ እንተደኣ ዘይብሉ ግን ብዝኾነ ከረድኦም እየ ብዝብል ማለት ናይ ዓቕሊ ፅበት እዩ እቲ ወረቃቅቲ ሒዞ ኸይዱ ማለት እዩ። ብድሕሪ እውን ኣብቲ ገዛ ምስኣተየ ቆፀራ ገለ ይበልዎን እንታይ ክንሰምዓካ እዮም ኢሎሞ እቲ ምስ በለ ማለት እዩ። ንሱ ወላ ሓደ ክዛረብ ስለ ዘይክእል ማለት ፀገም ናይ ቋንቋ ከም ዘለዎ ኮይኑ እቶም ወረቃቅቲ ጥራይ ይርእዎም ንሱ እተን ወረቃቅቲ ጥራሕ ምሰርኣዮም ግን ገንፂሎም ኩሉ እቲ እታ ወረቀት እንታይ ትብላላ ምሰንበብዎ እታ ወረቀት ካብ ኤምባሲ ናይ ኤርትራ ኣብ ሃገረ ፈረንሳ ዘሎ ማለት እዩ መረጋገፂ ኤርትራዊ ምዃንካ ኣምፃዓልና እያ ትብል ነራ ማለት እዩ። ምክንያቱ እዚ መበሊኦም ከዓ ስዊዝ ስለምንታይ ንሃገርካ ክንመልሰካ ትብለካ ስለ ዘላ ክንኣምን ስለ ዘይከኣልና
ካብ ኤምባሲ ናይ ሃገርካ ኣብዚ ሃገረ ፈረንሳ ዘሎ ኣምፃልና እዮም ዝብሉካ ዘለዉ ኢሎሞ ማለት እዩ። ስለዚ ከዓ ከተዳለወሎም ኣለካ እዚኣ እያታ ትሕተት ዘላ ኢሎሞ ማለት እዩ። እዚ ሓውና እውን ክርድኦም ኣይከኣለን፣ ግን እንታይ ገይሩ ንሳቶም ኣብቲ ፅሕፈት ኣብቲ ስሙ ኣብቲ ዜግነቱ ምስ ረኣዩ ማለት እዩ ኤርትራዊ ምዃኑ ምስ ፈለጡ ሓደ ዝፈልጥዎ ንሶም ማለት እዩ ንሶም ዝፈልጥዎ መሳርሕቶም ይኸውን ወላ ብገለ ፀገም ዝፈልጥዎ ኤርትራዊ ሓውና ቋንቋ ፍረንች ዝዛረብ ማለት እዩ ከም ኣስተርጓሚ ኮይኑ ንዕኡ ከስተርግመሉ ቴሌፎን ደው ኢሎምሉ ማለት እዩ። እቲ ወረቐት ምስ ሃቦም ንሶም ከዓ ቴሌፎን ደው ኢሎምሉ ቋንቋ ከምዘይዛረብ ምስ ፈለጡ ናብቲ ሓደ ቴሌፎን ደው ኢሎም ምስቲ ሓደ ኣራኺቦሞ ማለት እዩ። ኩሉ ተዘራሪቦም ከዓ እቲ ፍረንች ዝኽእል ሓውና ማለት እዩ ዝብለዎ ዘለዉ እንታይ ይሕተት ከም ዘሎ ኩሉ ነጊርዎ ማለት እዩ። ብድሕሪኡ ካብ ኤምባሲ ወረቐት ኣምፅእ ይብሉካ ኣለዉ፣ ካብ ኤምባሲ ከዓ ወረቐት ክንሓተልካ ንኽእል ኢና ባዕልና ይብሉካ ኣለዉ ኢልዎ ማለት እዩ። እቲ ሓደ ቋንቋ ስለ ዘይክእል ወላ እውን ሓዱሽ ስለ ዝኾነ ናይ ፈረንሳ ሲስተም ስለ ዘይፈልጦ ወላ ሓደ ከመይ ምዃኑ ስለ ዘይፈልጦ ሕራይ ጥራሕ ይክብል ነይርዎ፣ ምክንያቱ ወላ ሓደ ኣፍልጦ የብሉን። እንተኾነ ግን ቅድሚ ሕራይ ምባሉ ግን ክሓቶ ነይርዎ ንዑ ሓቲትዎ እውን ነቲ በዓል ቴሌፎን ማለት እዩ ነቲ ዘስተርጉመሉ ዘሎ ሓውና ኩሎም ኤርትራውያን እዮም ማለት እዩ። እቲ ሓደ ነዊሕ ገይሩ ብምዃኑ እዩ ቋንቋ ፍረንች ዝዛረብ። ስለዚ ከዓ ሓቲትዎ ማለት እዩ። ኣነስ ፀገም የምፃለይ ድዩ እንድሕር ካብ ኤምባሲ ናይ ኤርትራ ኣብ ፓሪስ ዘሎስ ወረቐት ኣምፅእ ትብለኒ ኣለካ ከምኡ ይብልኒ ኣለዉ፣ ግን ፀገም ከምፀለይ ይኽእል ከይከውን ድሓር ምስኦም ክስተያ ኣለካ ምስኦም ናቶም ደጋፊ ኢኻ ወይ ከዓ ድሓር ኣብ ኢንተርቪው ናካልእ ምስ በፃሕኩስ ገለ ፀገም ከምፃለይ ዝኸውን ከይከውን ኢልዎ ማለት እዩ ዝኽእል ከይከውን ኢልዎ። እንትኾነ ግን እቲ ሓውና ግን ፀገም የብሉን ኢሉ ጥራይ ሓሊፍዎ ማለት እዩ ከም ቀሊል ነገር ገይሩ ወላ ሓደ ፀገም የብሉን ኢሉ ሓሊፍዎ ወላ እውን ንሱ ንዓይ ከም ዘዕለለኒ ኣይሓተቶምን ከማን ንምስኦም ኣይተዘራርበን ወላ ሓንቲ ፀገም የምፅእ ድዩ ኣየምፅእን ድዩ ኢሉስ ኣይሓተቶምን። ብዝኾነ ግን ባዕሉ ወሲንዎ ኖ ፀገም ኣየምፅእን እዩ ፀገም ዘምፅእ ኣይኮነን ኢልዎ ማለት እዩ። ብድሕሪኡ ሕራይ ይብለኩም ኣሎ በሎም ኢልዎ ሕራይ ኢልዎም ኩሉ ክሰርሕሉ ምዃኖም ተራዳሊኦም ማለት እዩ። ደው ኢሎም ከዓ ቆፅራ ንክሕዝሉ ምስኡ ምስቲ ወዲ ምስቲ በዓል ቴሌፎን ማለት እዩ ምስቲ ትርጅማን ኮይኑ ዘሎ ብኣኣ ተፈላለዮም ማለት እዩ። ምስኡ በቃ ወላ ሓደ ፀገም ዘምፅእ ኣይኮነን እዚ ኖርማሊ ገለይልዎ ብኣ ተፈላለዮም እዮም ቴሌፎን ወላ ምስኦም እውን ተፈላለዩ ማለት እዩ ይቀኒልና ኢሎም ተመሳጊኖም ተፈላለዮም እዮም። ብድሕሪኡ ቴሌፎን ደው ኢሎም ማለት እዩ ናብ ኤምባሲ ናይ ኤርትራ ኣብ ፓሪስ ዝርከብ ቴሌፎን ደው ኢሎም ኣየልዓልዎምን ብዙሕ ግዜ እውን ደጋጊሞም ፈቲኖም ማለት እዩ ኣየልዓልዎምን። ብድሕሪኡ እንታይ ገይሮም ንሶም ብኢሜይል ገይሮም ቆፅራ ሓቲቶምሉ ማኣስ መዓልቲ ክመፅእ ከም ዝኽእል ወይ ከዓ ከመይ ገይሩ ኣብ ከሎ ኣብ ዘለዎ ዓዲ ኮይኑ ክውድእ ከም ዝኽእል ማለት ኣብ ፓሪስ እንተደኣ ኣሎ ኮይኑ እቲ ኤምባሲ ኣብ ፓሪስ እዩ ዝርከብቲ ኤምባሲ ግን ንሱ ዘለዎ ግን ኣብ ግሆንዲስት በዚ በዓል ስትራስቡርግ ማለት እዩ ኣከባቢኡ ዝነብር ነይሩ ትወዲ ከም ዝነገረናዓይ ኣብኡ ነይሩ። ስለዚ ርሕቀት ኣለዎ። ሕጂ እንተተኻኢሉ ብኢሜይል ማለት ብኦንላይን ክውድእዎ ማለት እዩ ኩሉ ከሳልጡሉ እዩ ነይሩ እቲ ሕቶናቶም። ብዝኾነ ግን ኢሜይል ፅሒፎም ሰዲዶም ብሎም ወላ ሓደ ሓድሽ ነገር ግን ኣይረኸቡን። እንተኾነ ግን ከምኡ ሰሪሖም ዝፈልጡ ግዲ ኮይኖም ካበይ ከም ዘምፅዎ ግን ናቱ ናይቲ ኤምባሲ ቁርብ መምርሒታት ሂቦምኒ እዩ ዝብል ማለት ዝሓውና ቁርብ ናቱ መምርሒ ሂቦምኒ ንኤርትራ ማለት እዩ ብፍረንችን ብትግርኛን ዝተፃሕፈ ናቶም መምርሒ ሂቦምኒ ገለ ካብኡ ከዓ ትዝግብኦ ክኸፍል ከም ዘለዎ ንኣብነት መንነት ክውሃብ ትራ ኮይኑስ ዝግብኦ ገንዘብ ክኸፍል ከም ዘለዎ መንነት ዘይኮነ መረጋገፂ ኤርትራዊ ምዃኑ ክወስድ ትራ ኮይኑ ካብ ኤምባሲ ዝግብኦ ክኸፍል ከም ዘለዎ ከም ኤርትራዊ 200 ክኸፍል ከም ዘለዎ ካልእ እውን ምስ ኣብቲ ከባቢ ዝርከቡ ተሓበርቲ ናይቲ ኤምባሲ ማለት ደገፍቲ ናይቲ ኤምባሲ ክርክብ ክገብር ከም ዘለዎ ማለት ከም ወዲ ማሕበር ክኸውን ኣብ ዝኾነ ኣጋጣሚታት እውን ከም ወዲ ማሕበር ኮይኑ ክሳተፍ ማለት እዩ
ናቶም ተሳታፊ ክኸውን ከም ዘለዎ እዚን ካልእን ዝብል ነይሩ ማለት እዩ ብትግርኛን ብፍረንችን። ብድሕሪኡ ዝሓውና ነዚ ወረቐት ሂቦሞ ምስኦም ውን ወዲኡ ማለት እዩ ምስቶም ተሓጋገዝቲ ወዲኡ ንገዛ ምስ ተመልሰ ኣይንበባን ከማን እታ ፅሕፍቲ ማለት እዩ ከም ዝበለ ንሱ ኣይንበባን ገዛ ኣትዩ ከዓ ነታ ሶሻሉ ከም ብሓድሽ መሰልኣያ ከዓ ንሳ ከዓ ከመይ ገይሩ ይኸውን እዚ ከመይ ገይሩ 200 ይኽፍል ከመይ ገይሩ እዚ ስደተኛ እየ ድሕር ኣብ ኤምባሲ በፂሑስ ካልእ ፀገም ከምፀሉ ይኽእል እዩ። ምክንያቱ ኣብ ኢንተርቪው ክገብር ከሎ ፀገም ከምፀሉ ይኽእል እዩ ኣበይ ከመይ ጌርካ ካብ ኤምባሲ ወረቐት ተምፅእ መን ኢኻ ንስኻ ከመይ ጌርካ መንግስትና ሕማቕ ኣሎ ይኸውን ወላ ብዝኾነ ናብ ንኤርትራ እንተ ደ ኣነስ ክምለስ ኣይደልን እየ ኩሉ ነገር ማለት እዩ ኣንፃር ኤምባሲ እንዳ ሓተትካ ዕቑባ ከመይ ጌርካ ኢኻ እዚ ወረቐት እዚ ከተማልእ ትሕተ ዘለካ ኢላቶ ንሱ እውን በተን ዘለዎ እንግሊሽ ማለት እዩ ቋንቋ ኣይክእልኒ በተን ዘለዎ እንግሊሽ ግን ክሰምዓ ኣይከኣለ እንተኾነ ግን ፅቡቕ ኣይኮነን ኢላቶስ ተረዲእዋ ማለት እዩ ንሱ ዘለኒ ኖጉድ ኖጉድ ኢላ ትንል ጥራሕ ኢሉኒ ማለት እዩ ብከምኡ ተራዳድኦም ማለት እዩ ንሳ ሪኣቶ ብድሕሪኡ ናብኦም ደው ኢላ ከዓ ናብቲዮም ስርሕሉ ደው ኢላ ሓቲታቶም ንሶም ውን እንታይ ኢሎማ ንሕና ክንሰርሓሉ ምዃንና ምስ ነገርናዮ ንዕኡ ትርጅማን ዝኸውን እውን ትግርኛ ዝዛረብ ስለ ዝረኸብና ኣራዳዲእና ኢና ስለዚ ከዓ ንሱ ተቐቢልዎ እዩ ፀገም የብለን ኢሉ ስለዝኾነ ኢና እዚ ሰሪሕና ኣለው እንተዘይኮነ ግን ንሕና ብግዴታ ነስርሑ ኣይኮናን ግን ክንድምስሶ ንኽእል ኢና ግዴታ ኣይኮነን ግን ምርጩ እንተደ ዘይኮይኑ ግን ይመለሰና ናባና ይምፃእ እሞ ብድሕሪኡ ክንድምስሰሉ እውን ንኽእል ኢና ፀገም ዘለዎ ኣይኮነን ኢሎማ ብኣኣ ተራዳሪኦም ማለት እዩ። ብድሕሪኡ ንሱ እውን ገዛ ምስ ኣተወ ናብ ዝፈልጦም ምስኡ ዝመፁ ኣብ ካልእ ቦታ ዘለዉ ማለት እዩ ከዓ ደዊ ኢሉ ከመይከምዚ ከም ዝብል ወረቐት መፂኡንስ እንታይ እዩ ገለ ምስ በሎም ንሳቶም ከዓ ንሕና ንፈልጦ የለን ግን ንፈልጦም ናይ ቀደም ስለ ዘለዉ ኢሎም ሓደ ሰብኣይ ያረኺቦም ማለት እዩ ንሱ እውን ሓውና ማለት እዩ ዝነዊሕ ዝገበረ ንዑ ዝሓተትዎ ከዓ ንሱ ከዓ ተመሳሳሊ መልሲ ሂቦ ከምናይትያ ሶሻሉ ንሱ ከዓ ፀገም ከምፅእ እዩ ምክንያቱ ኢንተርቪው ክትገብር ከለካ ኢሉ ከምዚ ኩሉ ክንብሎ ፀናሕና ማለት እዩ ፀገም ከምፃልካ እዩ ምክንያቱ ካብ ኤምባሲ ወረቐት ተምፅእ እንተደ ኣለካ ምስ ኤምባሲ ይርክብ ኣለካ ማለት ስለዝኾነ ድሓር ፀገም ከምፃልካ ኢልዎ ማለት እዩ። ብድሕሪኡ እዚ ኩሉ እዚ ሰሚዑ ዝሓውና እንታይ ገይሩ ናብታ ዝነበራ ገዛ ተመሊሱ ናብታ ክሰርሕሉ ዝሓተተ ገዛ ማለት እዩ ናብቲያ ተሓጋገዝቲ ኢላ ዝተደደቶ ገዛ ተመሊሱ ክደምስሶ ከም ዘለዎ ከምዘየድልዮን ሓቢርዎም ደምሲስዎ ማለት እዩ። ብድሕሪኡ ግን ሓውና ግዜ ወሲዱ ተቐቢሎሞ እውን ማለት እዩ ሕጂ ተቐቢሎሞ ዓመት ገይሩ ኣብዛ ዓዲ ቀልጢፎም እውን ተቐቢሎሞ ማለት እዩ በታ ምምላስ ንኤርትራ ክትምለስ ኢኻ ስለ ዝተባሃለ ብኣ እውን ኣቀላጢፎም ተቐቢሎሞ ንሱ ግን ኣነ ካብ ኤምባሲ ወላ ሓደ ወረቐት ከምፅ ኣይክእልኒ ኣይደልኒ ኣይድግፍኒ ማለት ኣይቅበሎ ነትነቱ ናቶም ኤምባሲ ስለዘይቅበሎ ኣይደልኒ ስለዝበለ ማለት እዩ ዓፂዋ ወረቐት እውን ተዋሂቡ ማለት ግዜ ወሰድሉን ሓራይ እዚ ሓውና ኣብ መወዳእታ እንታይ ኢሉኒ ሰለስተ ነገራት እዩ ኣመሓላልፈለ ኢሉኒ ማለት ኣብ መወዳእታ እታ ቀዳመይቲ ዝኾንና ማለት እዩ ዝኾነ ሰብ ካባና ዝኾነ ሰብ ዘይተረድኦ ኣይፈርም ማለት እዩ ዝኾነ ሰብ እንተደኣ ዘይተረዲእና ወይ ንቋንቋ ዝኽእሉ ኣሕዋትና ንሕተት ወይ ከዓ ኣይፍርመላኒ ንበል ወይ ከዓ ብዝተኸኣለና ክንርድኦ ቅድም ንፈትን ቅድሚ ምፍራምና ኢሉኒ እዚ ኣመሓላልፈለ ኢሉኒ ካልኣይቲ ካብ ኤምባሲ ወረቐት ኣምፃልና ኢልና እንተደኣ ተሓቲትና ዝኾነ ኣነ ዝፈልጦ የብለይን ኤምባሲ ከም ዘሎ ከማን ኣይፈልጥኒ እንተበልና እውን ተመራፂ እዩ እዚኣ እውን ካልኣይቲ መሓላልፈለይ ዝበለኒ ኣማለት እዩ ግድን ሳልሰይቲ እውን እቶም ቋንቋ እንኽእል ኣሕዋት ብዝተኸኣለና መጠን ክንተሓጋገዝ ኣለና ከምኡ እውን ክንተሓጋገዝ ጥራሕ ዘይኮነ እውን ዝኾነ እቲ ሓቀኛ ዝኾነ ወይ ከዓ እትንፈልጦ ከዓ ከነማኽር ኣለና ማለት ከም ነዊሕ ዓመታት ከም ዝገበርና ከም ብዙሕ ዓመታት ከም ዝገበርና ካብቲዮም ሓደስቲ ስለ ንሓይሽ እቲ ሓቀኛ ዝኾነ ክነግሮም ኣለና ማለት እዩ ሓቀኛ ዝኾነ ከነማኽሮም ማለት ከም ዓበይቲ ኣሕዋቶም ከም ኩሉ ነገር ኮይና
ሓቀኛ ፅቡቅ ምትሕጋዝ ጌርና ሓቀኛ ዝኾነ እውን ንዘይ ፅቡቅ ፅቡቅ እዩ ወይ ከዓ ንፅቡቅ ፅቡቅ ኣይኮነን ከምዚ ጌርና ክነደናግሮም የብልናን ትኽክል ጌርና እናሓግዞም እዘን ሰለስተ እዚአን እዩ ኣመሓላለፉለይ ካብኡ ምቕፃል ሰላም ወሰናይ ንዓኹም ኣብ ትመፅእ ቪድዮ የራኽበና ቻው።